መርሓባ፣ መርሓባ፣ መርሓባ። ነዚአን ኣስተብሂልኩምለን ትፈልጡ ዶ? ነቲኦም ውሰዶም፣ ነቲኣቶም ውሰዳቶም። ነቲኦም እስከ ከምዚ ገይረ ብሰማያዊ ክፈልየን እየ። ነቲኦም ውሰዶም፣ ነቲኣቶም ውሰዳቶም። እንታይ ፍልልይ ኣለወን? ነቲኦም ውሰዶም ክብል ከለኹ፣ ነቶም ሰብኣይ ውሰዶም፣ ነቶም ኣሰብኡት ውሰዳቶም እየ ዝብል። ኦኬ? ነቲኦም እንተ ደኣ ኢለ ውሰዶም፣ ነቲኣቶም እንተ ደኣ ኢልና ድማ ውሰዳቶም። እዚአን እንታይ ምሂረኩም ነይረ ቅድሚ ሕጂ? እዚአን ራእይወን። ቶም፣ ቶም ውዳኣ ክልቲአን። እዚአን ድማ ኦም፣ ም፣ ም ውዳኣ ኣለዋ። ራእይወን ፍልልየን። ኣብዚኣ ድማ እንታይ ኣላትና? እዚኣ ድማ ከምዚ ገይረ ክመፀኩም እየ። እዚኣ ድማ ንን እን ከነድምፀን ከለና ደሚርና ነ ኢልና ነድምፀን። ሕጂ ቅኑዕ ኣይኮነን እዚ፣ እቲ ኣበሃህላ። ብሕፅረተ ቃል ኢና ንጥቀመሉ ዘለና ነዚ። ን ቀዳማይ ነገር ሓደ ቃል ናይ ገዛእ ርእሱ እዩ። ንኩሉ ግዜ ክድመር ኣይግባኣን እዩ ነይሩ፣ ግን ምስ ቫወል እንተ ደኣ ኣኸቲልዎ፣ ከም እንታይ ዝበሃል ጌርና ነንብቦ፣ ከምዚ ጌርና ኣሕፂርና ንጥቀም። ነቲኦም ንብል፣ ኣብ ክንዲ ንእቲኦም ውሰዶም ንብል፣ ነቲኦም ውሰዶም ንብል። ግን ኢትስ ኦኬ። ኣብ ዝኾነ ቋንቋ ክልተ ፊደላት፣ እቲ ሓደ ኮንሶናንት፣ እቲ ሓደ ቫወል እንተ ደኣ ኮይኖም፣ ንክልቲኦም ከም ሓደ ጌርና ከነድምፆም ንኽእል ኢና። ኣብ ዝኾነ ቋንቋ ኣሎ፣ ዋላ ኣብ እንግሊሽ ከምኡ ኣሎ። ሶ ንእቲኣቶም፣ ንእቲኦም ማ ዘላ፣ ንእቲኦም ውሰዶም፣ ነቲኦም ውሰዶም ክንብል ንኽእል። ግን ብዛዕባ ምንታይ ኢና ንዛረብ ዘለና? ብዛዕባ ሓደ ውልቀ ሰብ፣ ዓብዪ ሰብኣይ ኢና ንዛረብ ዘለና። ኣብዚ ግን ነቲኣቶም ውሰዳቶም። ሕጂ ብነገራት ንዛረብ እንተሊና፣ ብናይ ሰብ ጌርና ነቲ መልእኽቲ ከነመሓላልፎ ኣይግባእን እዩ። ንዓብዪ ሰብኣይ ነቲኦም ውሰዶም ንብል፣ ሓቂ? ኣቑሑት ኮይኑ ንኣብነት ኣቑሑ ኣለዉ። ነቲኣቶም ውሰዶም ዘይኮነ ድማ ውሰዳቶም። ኦኬ? ኩሉ ግዜ እዚኣ እታቶም ምስቶም እያ ትኸይድ። ሕራይ ዶ? ነቲኣቶም ውሰዳቶም። ነቶም ኣቑሑት ትዛረብ ዘለኹ ማለት እዩ። ብዛዕባ እቶም ኣቑሑት እየ ዝዛረብ ዘለኹ። ነቲኣቶም ውሰዳቶም። በሪሀን ክኾና ተስፋ ገብር። ከምኡ ድማ ነቲአን ክብል ከለኹ፣ ነቲአን ሃበን፣ ንዓባይ ሰበይቲ እየ ዝዛረብ ዘለኹ። ነቲአን ሃበን እምበር ንብዙሓት ኣይኮነን። ብዙሕ ግዜ ደባሊቕና ስለ ንዛረቦ እየ። ነቲኣተን እንተልና እንታይ ክንብል ኣለና? ሃበን ዘይኮነ ሃባተን ክንብል ኣለና። ነቲኣተን ሃባተን። ሶ ፍልልይ ኣለወን እዚኣተን። እዚኣ ሰማያዊ ድሓን ክገብረልኩም እየ። ሰማያዊት። ኦኬ። ነቲአን ሃበን። ነተን ዓባይ ሰበይቲ ነደይ መድሂን ሃበን እብል። ን እዚኣ ድማ ከምቲ ብላዕሊ ዝጠቐስኳ ን እቲአን ሃበን ክብል ክእል እየ ማለት እዩ። እሱ እቲ ግቡእ ኣጸሓሕፋ። እዚ ብሕፅረተ ቃል እዩ። ነቲኣተን ክብል ከለኹ ን እቲኣተን ክብል ነይሩኒ። ነቲኣተን ሃባተን። ነቲአን ሃበን። ሲ ፍልልየን ነቲአን ሃበን። ነተን ዓባይ ሰበይቲ ሃበን። ነተን ኣንስቲ ሃባተን እየ ዝብል። ነቲኣተን። ነተን ትሪአን ዘለኻ ኣንስቲ እዛ መጽሓፍ ሃባተን። ነቲአን፣ ነቲኣተን ኣንስቲ። ነቲአን ኣይኮነን። ነቲአን ሃባተን ኣይኮነትን። ኣይንገማጠለን። ከምዚ ክብል ኣይክእልን እየ። ንኣብነት ነቲአን ሃባተን ኣይብልኒ። ወይ ድማ ነቲኣተን ሃበን ኣይብልኒ። ነቲአን ሃበን፣ ነተን ዓባይ ሰበይቲ። ነቲኣተን ኣንስቲ ድማ ሃባተን። ነዚአን ሃበን፣ ነዘን ዓባይ ሰበይቲ ምሳና ዘለዋ። ነዚአን ሃበን። ነዚኣተን ሃባተን። ኦኬ? ነዚኣተን ስዋ ሃባተን። ነዚአን ማይ ሃበን። ነዘን ዓባይ ሰበይቲ። ነዚአን ክብል ከለኹ ንእዚአን ይብል ኣለኹ ማለት እዩ። እዚኣ እንታይ ማለት እያ? ንእዚአን። ንእዚአን ሃበን። ንእዚአን ሃበን ይብል ኣለኹ። ንእዚአን እንተ ኢለ፣ ነዚአን ክልቲአን፣ እዚአን ክልቲአን ሓደ እየን። እዚአን ክልቲአን ሓደ እየን። ንእዚአን ሃበን ወይ ድማ ብሕፅረተ ቃላት ገይረ ነዚአን ሃበን፣ ነዘን ዓባይ ሰበይቲ ማይ ሃበን። ነዘን ኣንስቲ ነዚኣተን ስዋ ሃባተን፣ ሶዳ ሃባተን። ነዚኣተን ሶዳ ሃባተን። ነዚአን ቢራ ሃበን። ነዚኤን ጸባ ሃበን፣ ነዚኤን ቡን ሃበን፣ ነዘን ዓባይ ሰበይቲ ቡን ሃበን፣ ነተን ኣዋልድ ድማ ነዚኣተን ሻሂ ሃባተን። ነዚኦም ዶልሺ ሃቦም፣ ነዞም ሰብኣይ፣ ነዚኦም እየ ዝብል ንሓደ ዓብዪ ሰብኣይ። ነዚኣቶም ሃንዛ ሃባቶም፣ ነዚኣቶም ሃንዛ ሃባቶም፣ ነዚኦም ቅጫ ሃቦም፣ ነዚኦም ነዞም ዓብዪ ሰብኣይ ቅጫ ሃቦም፣ ነዘን ኣንስቲ ሕምባሻ ሃባተን። እዚኦም ውሰዶም። ሕጂ ኣብዚ እንታይ ኣሎ? ንሰብ ተኾይኑ ጥራሕ እዚኣ ዝጥቀመላ፣ ንነገር ኣይጥቀመላን እየ። ናይ ክብሪ እንድሕር ኮይኑ ኩሉ ግዜ ክንዝክሮ ዘለና፣ እዚኦም ውሰዶም እንተኢለ ብዛዕባ ዓብዪ ሰብኣይ እየ ዝዛረብ ዘለኹ። እዚኦም ውሰዶም እንተ ደኣ ኢለ፣ እዞም ሰብኣይ እዚኦም ምሳኻ ተማልኣዮም እብል ኣለኹ። እዚኦም ውሰዶም። እዚኣቶም ውሰዳቶም ክብል ከለኹ ግን ብዛዕባ ሰባት ክኸውን ይኽእል እዩ፣ ብዛዕባ ነገር ክኸውን ይኽእል እዩ። ሕጂ እዚኣቶም ውሰዳቶም፣ እዚኣቶም እዞም ቡሻት እዚኣቶም፣ እዞም ቢኬርታት እዚኣቶም፣ እዞም ሸሓንታት እዚኣቶም፣ እዞም መሳርዓት እዚኣቶም፣ እዚኣቶም ውሰዳቶም እየ ዝብል። ወይ ድማ ዓበይቲ ሰብኡት ምሳኻ ተማልኣዮም ክብል ተደልየ ድማ ክብል ይኽእል እየ። እዚኣቶም ውሰዳቶም እብል። እዚኦም ክብል ከለኹ እዚኣ ግን ንሓደ ዓብዪ ሰብ እዩ፣ ንእንስሳ ወይ ድማ ንነገር ኣይኮነን። ስለዚ ከነስተብህለሉ ይግባእ። እዚኦም ክንብል ከለና ንሶም፣ እዚኦም፣ ንሰን፣ እዚኤን ክንብል ከለና ብዙሕ ግዜ ንዓበይቲ ሰባት ንጥቀመሉ ኣበሃህላ ወይ ከዓ ኣፀዋውዓ እዩ። እዚኣቶም ውሰዳቶም። እዞም ኣብዑር እዚኣቶም፣ እዚኣቶም ውሰዳቶም። እዞም ብዕራይ ውሰዶም ኣይብልኒ። Be careful። እዞም ብዕራይ እዚኦም ውሰዶም ኣይኮነን። ንኣብነት ንሰብኣይ ጥራሕ እየ። ነዞም ሰብኣይ እዚኦም ምሳኻ ውሰዶም ከምዚ ክብል ይኽእል እየ። እዚኤን እንተኢለ ድማ ከምኡ እዚኤን ውሰደን እንተኢለ ንሓንቲ ዓባይ ሰበይቲ እየን። እዚኤን ምሳኻ ውሰደን፣ ነደይ ምዕራፍ ምሳኻ ተማልኣየን። ነደይ ምዕራፍ ምሳኻ ተማልኣየን። መን? እዚኤን፣ እዘን ዓባይ ሰበይቲ እዚኤን። እዚኤን ምሳኻ ውሰደን። እዚኣተን ውሰዳተን። እዘን ኣንስቲ እዚኣተን ናብ ቤተ ክርስቲያን ምሳኻ ተማልኣየን። እዚኣተን ውሰዳተን። እዘን ብኬሪታት እዚኣተን ምሳኻ ውሰዳተን። እዘን ክዳውንቲ እዚኣተን ምሳኻ ውሰዳተን። ይሲ እዚኤን ኣገልግሎተን ንኹሉ እየን፣ ንነገርን ንሰብን። እዚ ግን ንሰብ ጥራሕ እዩ፣ ንዓበይቲ ሰባት ጥራሕ እዩ። ስለዚ ፍልልዮም ንረኣዮም። እዚኦም ንዓብዪ ሰብኣይ እዩ፣ እዚ ግን ንኹሉ እዩ። ንነገር ክኸውን ይኽእል እዩ፣ ንነገራት ክኸውን ይኽእል እዩ፣ ወይ ድማ ንሰባት ክኸውን ይኽእል እዩ። እዚኣ ድማ ከምኣ፣ እዚኣ ድማ እዚኣ ንዓብዪ ሰብኣይ ጥራሕ እያ ትምልከት። እዚኣ ግን ንነገራትን ንብዙሓት ሰባትን ትምልከት። ከምዚ ጌርና ፈላሊና ክንሪአን ተስፋ ይገብር። እሞ ናይ ሎሚ ቪድዮና ኣብዚ ወዲእናዮ ኣለና። ሰሰናዩ ጠጥዑሙ ንዓኻትኩም። See you on my next video and bye for now.